ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ዶክተራት ኣብ ስቱድዮ? መደብና ንጅምር ኣለና። ናይ ሎሚ ዛዕባ ዶክተራት ኣብ ስቱድዮ ንረኽሲ ዓጽሚ ዝምልከት እዩ ክኸውን። ዕዱም ጋሻና ዶክተር ምሕረተኣብ የማነ ካብ ሆስፒታል ሓሊበት እዩ። ዶክተር ምሕረተኣብ፣ ዕድሜና ኣኽቢርካ ብምምጻእካ ብስም ኩሎም ተኸታተልቲ ዶክተራት ኣብ ስቱድዮ ብልቢ የመስግነካ። ዛዕባና ረኽሲ ዓጽሚ እዩ። ስለዚ ረኽሲ ዓጽሚ ክንብል እንኮልና መእተዊ ክትገብረልና ወይ መግለጺ ክትበና እሞ ብድሕሪኡ ኣብቲ ቀንዲ ነጥብታት ክሰግር እየ ማለት እዩ። ኦኬ፣ ቀኒለይ ስሌማን። መጀመርያ ንሚኒስትሪ ዜና ነዚ ዕድል እዚ ዝሃብኩምኒ የመስግን። ኣገዳስነት ናይ ጥዕና ብምርዳእ ሚኒስትሪ ዜና ንመደብ ዶክተራት ኣብ ስቱድዮ ብተኸታታሊ ዝቐርብ ዘሎ ንህዝቢ ኣዝዩ ኣስተምሃርን ሰሓብን መደብ እዩ። ቀጻሊ ክኸውን እውን ናተይ ምሕጽንታ እዩ። ብምቕጻል ረኽሲ ዓጽሚ ከምቲ ስሙ ዘመልክቶ ዘሎ ብቕልል ዝበለ ኣብ ዓጽሚ ዘጋጥም ረኽሲ እዩ። ኣብቲ እትው ኢልና መግለጺ ክንህብ ተኾይንና ረኽሲ ዓጽሚ ብባክቴርያ ወይ ፋንጋስ ዝስዕብ ነድርን ዕንወትን ናይ ዓጽሚ ኮይኑ፣ እዚ ክንብል ከለና መጀመርታ እቲ ረኽሲ ከጋጥም ኣለዎ። ባክቴርያ ወይ ፋንጋስ ኣብቲ ዓጽሚ ብዝኾነ ይኹን መንገዲ ክኣቱ ወይ ቦታ ክሕዝ ኣለዎ። ድሕሪኡ ነድሪ ይስዕብ። ድሕሪ እቲ ነድሪ ከዓ ዕንወት ይስዕብ። ድሕሪ እቲ ዕንወት ከዓ ሓድሽ ዓጽሚ ክጽግን ይኽእል ወይ እውን ከይጸገነ ክተርፍ ይኽእል። በቲ ዕንወት ዝሰዓበ ከዓ ዝተፈላለየ ሽግራት ኣብቲ ሕሙም የምጻሉ ማለት እዩ። ሓደ ዶክተር ምሕረተኣብ፣ ሕጂ ንኣብነት ኣብ ሕማማት ተዳሪእኻ ቲቢ እቲ ብዕድመ ዝዓበየ ሕማም ንብሎ ልዕሊ 5000 ዓመት ዝገበረ እዩ ንብል። ድሕረ ባይታ ናይዚ ረኽሲ ዓጽሚ ከመይ እዩ? እንታይ እዩ? ኦኬ፣ እወ፣ ረኽሲ ዓጽሚ ካብቶም ናይ ቀደም ሕማማት ወይ ነዊሕ ዕድመ ዘለዎም ሕማማት እዩ። ኣብ ታሪኽ ምልስ ኢልና ተሪእናዮ ካብ ግዜ ጥንቲ ሒዙ፣ ንኣብነት ኣብ ግዜ ሂፖክራቶስ ብ460 ክሳብ 370 ቅድሚ ልደተ ክርስቶስ ኣብ ዝነበረ ጽሑፋት ናይ ሕክምና ብዛዕባ ረኽሲ ዓጽሚ ብዝሕ ዝበለ ጽሑፋት ወይ ብርክት ዝበለ ጽሑፋት ተረኺቡ እዩ። ከምኡ እውን ኣብ ዝተፈላለዩ ናይ ኩዕታ መርመራታት ዝተገብረ ሕማማት ናይ ረኽሲ ዓጽሚ ከም ዝነበረ ኣብ ቀዳሞት ኣበዋት ወይ ህዝብታት ዘነጽር እዩ። እዚ ኣብዚ እዋን እዚ ዘሎ መግለጺ ወይ ከዓ ሓበሬታ ብዛዕባ ረኽሲ ዓጽሚ በቲ ዘመናዊ መንገዱ ኣብ 1844 ብኔልቶን ዝበሃል ሓኪም እዩ ተዋሂቡ። ካብኡ ንደሓር ከዓ በቲ ሳይንሳዊ መንገዱ ይኸይድ ኣሎ ማለት እዩ። ኣራይ፣ ስለዚ ኣዝዩ ነዊሕ ዕድመ ዘለዎ ገዲም ሕማም እዩ። ገዲም ሕማም እዩ ማለት እዩ። ረኽሲ ዓጽሚ ኣብ ክንደይ ኢና ንኸፍሎ? እወ፣ ሕጂ በቲ ሕክምናዊ ኣገላልጻ ረኽሲ ዓጽሚ ወይ ከዓ ኦስቲዮማይላይስ ብዙሕ ኣከፋፍላ ኣለዎ እንድዩ። ብሕጽር ዝበለ ግን ኣብ ክልተ ክኽፈል ይከኣል። ቅጽበታዊ ወይ ከዓ ኣኪት ንብሎ ወይ ከዓ ሕዱር ረኽሲ ዓጽሚ ወይ ከዓ ነባሪ ወይ ከዓ ነዊሕ ዝገበረ ማለት እዩ። እዚ ሕጂ ናይ ግዜ ኣከፋፍላ ኮይኑ እቲ ቅጽበታዊ ወይ ከዓ ኣኪት ክንብሎ ከለና ካብ ሓደ መዓልቲ ክሳብ 3 ሰሙን ዘሎ ግዜ ኢና ቅጽበታዊ ወይ ከዓ ኣኪት ንብሎ። ካብኡ ንኔው እንድሕር ከይዱ ግን ካብ 3 ሰሙን ናብ ኣዋርሕ ናብ ዓመታት ተኸይዱ ናብ ሕዱር ረኽሲ ዓጽሚ ኢልና ንገልጾ ማለት እዩ። ስለዚ ኣብቲ ሰፊሕ መግለጺ ዘድልዮ ኣብቲ ጠንቂ ክንመጽእ ንዝኾነ ሕማም ናቱ ጠንቂ ኣለዎ እንዲ። ጠንቂ ወይ ጠንቅታት ናይ ረኽሲ ዓጽሚ እንታይ እንታይ እዩ ኢልና ክንጠቅስ ንኽእል? ኦኬ፣ እወ፣ ሕጂ እቲ ጠንቅታት ክንመጽእ ተኾይንና ሕጂ ከምቲ መግለጺ ዝሓበርናዮ ረኽሲ ዓጽሚ ባክቴርያ ወይ ፋንጋስ ኣብ ዓጽሚ ክኣቱ ኣለዎ። ከም ንፈልጦ ሕጂ ዓጽሚ ብቆርበት፣ ብጭዋዳ፣ ብጅማውቲ ዝተኸበበ እዩ። ዝተቓልዐ ኣይኮነን ንኣየር ወይ ንግዳማዊ ዝኾነ ኢንቫይሮንመንት ወይ ከዓ ንግዳምሲ ቁሉዕ ኣይኮነን። ሕጂ ከምዚ ኩነታት ክፍጠር ኣለዎ መጀመርታ እቲ ዓጽሚ ክረክስ ተኾይኑ መብዛሕትኡ ግዜ። ሕጂ እዚ ብውሽጣዊ ኾን ብግዳማዊስ ክቃላዕ ኣለዎ ንባክቴርያ ወይ ንፋንጋስ። ሕጂ ሓደ ካብኡ ጎንፂ፣ ዝኾነ ይኹን ጎንፂ እንተልዩ ኣብ ዝኾነ ክፋል ኣካላትና ዓጽሚ ዘለዎ ማለት እዩ፣ ወይ ጎርፂ፣ ክብዝ ዝበለ ተኾይኑ እቲ ጎንፂ ወይ ጎርፂ ከዓ ናብ መስበርቲ ዓጽሚ ተኸይዱ፣ ሕጂ እቲ መስበርቲ ዓጽሚ ብፍላይ ነቲ ጭዋዳ፣ ነቲ ግዳማዊ ሽፋን ናይ ኣካላት ቆርበትን በሲዑ ዝወፀ ዓይነት መስበርቲ ናይ ዓጽሚ፣ ሕጂ እዚ ንግዳም ይቃላዕ ኣሎ ማለት እዩ። ንኣየር፣ ንሓመድ፣ ንማይ፣ ንንፋስ። ካልእ እውን መጥባሕቲ። መጥባሕቲ ክንብል ከለና ንሕክምናዊ ምኽንያት ንዝተሰብረ ዓፅሚ ወይ ብግቡእ ንዘይማዕበለ ዓፅሚ መጥባሕቲ ክንገብረሉ ብንግደደሉ እዋን ንኸፍቶ ኣለና፣ ነቲ ዓፅሚስ ነቃልዖ ኣለና ማለት እዩ። ምስቲ ኩሉ ውሑስ ዝኾነ መንገድታት ናይ መጥባሕቲ ሓደ ሓደ ግዜ ግን ኣብዚ ከምዚ ኩነታት እቲ ዓፅሚ ንረኽሲ ክቃላዕ ይኽእል። ካልኣይ ኣብ ከባቢ እቲ ዓፅሚ ዘለዉ ኣካላት ወይ ከዓ ክፋላት ናይ ኣካላት ብዝኾነ ይኹን ምኽንያት ክረኽሱ ከለዉ፣ ንኣብነት ረኽሲ ናይ ጭዋዳ ወይ ረኽሲ ናይ መለጋግቦ ከጋጥም ከሎ ወይ ረኽሲ ናይ ቆርበት፣ ሕጂ ካብዚ በቲ ጎድና ኣብቲ ከባቢኡ ዘለዉ እንድሕር ረኺሶም እቶም ባክቴርያ ወይ ፋንጋስ ዕድል ረኽቡ ናብቲ ዓፅሚ ንክበፅሑ ማለት እዩ። ካልእ እውን ኣብ ርሕቕ ዝበለ ክፋል ኣካላትና ረኽሲ ተልዩ፣ ንኣብነት ኣብ ሳምቡእ ክህሉ ክእል፣ ኣብ ልቢ ክህሉ ክእል፣ ዋላ ኣብ ኣስናና ክህሉ ክእል እቲ ረኽሲ ማለት እዩ። ሕጂ ኣብዚ ዘሎ ረኽሲ ብመልክዕ ሰራውር ደም ኣቢሉ ናብ ሙሉእ ኣካላትና ክዝርጋሕ ይኽእል እዩ። ካብቲ ክፋላት ናይ ኣካላትና ከዓ ናብ ዓፅሚ ክበፅሕ ተኽእሎ ስለ ዘለዎ እቲ ዓፅሚ ይረክስ ማለት እዩ። ከም ተወሳኺ ጠንቂ ክንገልፆ ንኽእል ናይ ምክልኻል ብቕዓት ናይ ኣካላትና ክቕንሱ ዝኽእሉ ሕማማት ከም እኒ ሕማም ሽኮር ወይ ናይ ሰራውር ደም ኣቃውማ ዝሃሲ ዓይነት ሕማማት፣ ናይ መትንታት ፀገም ዘምፅእ ሕማማት፣ ከምኡ እውን ናይ ምክልኻል ብቕዓት ናይ ኣካላትና ክቕንስ ዝኽእል መድሃኒታት፣ ዝተፈላለየ መድሃኒታት ኣሎ። ኣብ ዝህልወሉ እዋን እውን እቲ ናይ ረኽሲ ዓፅሚ ከም ጠንቂ ክኸውን ይኽእል ማለት እዩ። ንኣብነት ሕጂ ብዚ ንስእሊ ንሪኦ ዘለና ብዝተፈላለየ ዕድመ ዘሎ ናይ ኣመዓባብላ ናይ ረኽሲ ዓፅሚ ኣብታ ሓንቲ ዝበልናዮ ካብ ርሕቕ ዝበለ ክፋል ኣካላት ብመንገዲ ደም ኣቢሉ ክመፅእ ከሎ የርእየና ኣሎ። እቲ ቀጠልያ ቀጠልያ ዝረአ ዘሎ እቲ ዝረኸሰ ክፋል ናይ ዓፅሚ እዩ ማለት እዩ። እቲ ቀይሕን ሰማያውን ከዓ እቲ ቨይንን ኣርተርን ወይ ከዓ እቲ ሰራውር ደም ኢልና ንፅውዖ ብኡ ኣቢሉ መፂኡ ካብ ርሕቕ ዝበለ ክፋል ኣካላትና ነቲ ዓፅሚ ንረኽሲ የቃልዖ ኣሎ ማለት እዩ። ኣራይ፣ እቲ ጠንቁ ከምዚ ክትገልፆ ዝፀናሕካ እዩ። ምልክታት፣ እንታይ ዓይነት ምልክታት እዩ ዘለዎ ረኽሲ ዓፅሚ? ኦኬ፣ እወ፣ እዚ ርእሲ እዚ ሕጂ ኣገዳሲ እዩ። ንምንታይ እቲ ምልክታት ብግቡእ ክንርድኦ ኣለና፣ ብግቡእ እንድሕር ሓገዝ ናይ ሕክምና ክንሓተሉ ኮይንና፣ መብዛሕትኡ ግዜ እውን እቲ ምልክታት ብዘይምርዳእ ምድንጓያት ይረአዩ። ቀልጢፍካ ሓገዝ ናይ ሕክምና ዘይምሕታት ማለት እዩ። ኣቃሊልካ ብምርአ ነቲ ምልክታት። ሕጂ ሓደ ካብኡ ቃንዛ እዩ። ቃንዛ ኣብቲ ዝረኸሰ ክፋል ናይ ዓፅሚ፣ ኣብ እግርና ክኸውን ይኽእል፣ ኣብ ኢድና፣ ኣብ ምሕኩልቲ፣ ኣብ ዝተፈላለየ ክፋላት ናይ ዓፅሚ ዘለዎ ወይ መላጋግቦታት ክኸውን ይኽእል እዩ ቃንዛ። ሕጂ እዚ ቃንዛ እዚ ንንውሕ ዝበለ ግዜ ዝኸይድ ቃንዛ ማለት እዩ። ድሕሪ ቃንዛ ዝስዕብ ከዓኒ ሕበጥ፣ ካብቲ ንቡር ኣቃውማ ናይቲ ክፋል ኣካላት ሕበጥ እንድሕር ርኢና፣ ምስኡ ረስኒ። ሕጂ እዚ ረስኒ ኣብ ክልተ ክንመቕሎ ንኽእል። ብፍላይ ኣብታ ዝረኸሰት ቦታ ጥራሕ ናይ ምርሳን ወይ ከዓ ናይ ዋዒ ነገር ክንርኢ ንኽእል ኢና። ሓፈሻዊ ናይ ሙሉእ ኣካላት ረስኒ እውን ክኸውን ይኽእል እዩ ማለት እዩ። ድሕሪኡ ኣብቲ ቦታ ናይ ረኽሲ ይቕይሕ ወይ ከዓ ቅይሕ ዝበለ ምስሊ ይሕዝ ካብቲ ንቡር፣ ብፍላይ ኣብ ጸለምቲ ሰባት ወይ ኣብ ቀያሕቲ ሰባት እውን ኩሉ ክረአ ይኽእል እዩ። ቅይሕ ዝበለ ነገር ይኸውን ማለት እዩ። ሳልሳይ ድሩት ምንቅስቃስ ኣካላት ናይቲ ዝተተንከፈ ክፋል ማለት እዩ። ሕጂ ከተንቀሳቕሶስ ኣይትኽእልን ኢኻ። ንኣብነት እንድሕር ኣብ ከባቢ ብርክኻ ኣሎ ኮይኑ ከም ትንቀሳቐሰሉ እቲ ብርኪ ኣይትኽእልን ኢኻ። ትሕንክስ ወይ ከዓ እቲ ምንቅስቃስ ናይ ኣካላት ኣብቲ ቦታ ይድረት ማለት እዩ። ብፍላይ ኣብ ህፃናት ሕጂ ነታ ቦታ ዝተተንከፈት ቦታ ንኸይዘንቀሳቕስዋ ይመርፁ ማለት እዩ። ካልኣይ፣ ምስ ግዜ ኣብቲ ሕዱር ምስ ሰገረ ነዝዒ ናብ ግዳማዊ ክፋል ኣካላት የስዕብ ማለት እዩ። ብስእሊ ክንሪኦ ኢና እዚ። ከምኡ እውን ሕዱር ቁስሊ ኮይኑ ንኣዋርሕ ክቕፅል ይኽእል። ብሓፈሻዊ፣ ካብቲ ፍሉይ ክፋል ኣካላት ተተንኪፉ ዘሎ ወይ ከዓ ረኺሱ ዘሎ ወፃኢ እውን፣ ሓፈሻዊ ምልክታት ንብሎም ከም ድኻም፣ ተምላስ፣ ቀጨውጨው ምባል፣ ብኽያት፣ ቀጻሊ ብኽያት ኣብ ህፃናት፣ ሸውሃት ምዕፃው፣ ሚዛን ሰብነት ምጉዳል ተኣምሰሉ ምልክታት እውን ክረኣዩ ይከኣሉ ማለት እዩ። ሕጂ ኣብቲ ምልክታቱ ኣብ ዓበይትን ኣብ ህፃናትን ተመሳሳልነት ኣለዎ ድዩ ወላ ፈላለዩ? እወ። ህፃናት ስለ ዝበልካ። ኣሎ፣ እወ። መብዛሕትኡ ግዜ ተመሳሳሊ እዩ። እቲ ዝትንከፍ ዘሎ ክፍሊ ኣካላት ዓፅሚ ስለ ዝኾነ፣ ዝያዳ ግን ኣብ ንኣሽቱ እቲ ጌና እቲ ጭዋዳ ንበሎ ዋላ ካልእ ክፋላት ኣካላት ኣብቲ ከባቢ ዓፅሚ ዘሎ ባዕሉ እቲ ዓፅሚ እውን ብዙሕ ዘይማዕበለ ስለ ዝኾነ፣ ዝያዳ ናይ ቀልጢፍካ ክረአ ይኽእል እቲ ምልክት፣ ዝያዳ እውን ኣብ ሓፈሻዊ ብምሉእ ኣካላት ዝዝርጋሕ ሳዕቤናት ክህልዎ ይኽእል ማለት እዩ። ኮንቴን ክገብሮ ወይ ክጥርነፍሲ ይክእል እቲ ረኽሲ። እወ። ፅቡቅ። እዚአን እተን ምልክታት እየን። እወ። ሕጂ ምስተን ምልክታት ዝኸዳ እዘን ስእልን መግለፂ እንዳሃብካየን ክንከይድ። ኦኬ፣ ፅቡቅ። እወ፣ ሕጂ እዚኣ እታ ንግዳማዊ ኣካላት ትረኽሲ ሲ ኣብታ ስእሊ ንሪኣ ዘለና፣ እቲ ዓፅሚ ረኺሱ ኦልሬዲ ነቲ ጭዋዳ ነቲ ቆርበት በፂሑስ ንግዳማዊ ኣካላት ከይተረፈስ ይረአ ኣሎ ማለት እዩ። ሕጂ መብዛሕትኡ ግዜ ከምዚ ይኮነን ካብ መጀመርታ ክጅምር ከሎ፣ እዚ ኣብቲ ሕዱር ደረጃ ምስ በፅሐ እዩ። እወ። ሕጂ ኣብቲ ዓፅሚ እውን ንሪኦ ኣለና፣ እቲ ንቡር ኣቃውማ ናይቲ ዓፅሚ ዝተበላልዐ ኮይኑ ፈኺሱ ኣሎ እቲ ዓፅሚ። እዚ ሕጂ እዚ ዓይኒ ብርኪ ድዩ? እወ፣ እወ፣ ትሕቲ ብርኪ ዘሎ ትሕቲ ብርኪ ማለት እዩ። ዘሎ። በራቂቶ። ኦኬ። እወ። ንሱ እዩ ሕጂ እዚ። ሕጂ ከም ዝሪኦ ዘለና እዚ ሕጂ እቲ ሕዱር እዩ ማለት እዩ። ኣዋርሕ ዝገበረ እንተኮይኑ ከምዚ ዓይነት ምልክት የርኢ። ሕጂ እቲ ከምዚ ቆሲሉስ ንደገ እውን ወፂኡ ኣሎ። ንደገ ወፂኡ ኣሎ ማለት እዩ። ኦኬ። ኣብዚ ሰብ እዚ እውን ሕጂ ንሪኣ ዘለና ኣብታ እዚኣ ዓንካር ዓንካሪት ኣብታ መለጋግቦ ሕበጥ ኣሎ። ቀይሕ ኣላ፣ ብዙሕ ኣይትንፅርን እያ እታ ሓንቲ ስእሊ ማለት እዩ። እወ። እወ፣ ኣብዚኣ ግን ንእሽተይ ነዃል ኮይና ንደገ ትነዝዕ ትረኣየና ኣላ ማለት እዩ ኣብ ታሕቲ። ሕጂ ክንሪኣ ከለና ሕጂ ብፍላይ ኣብ ዓበይቲ ከምቲ ዝበልናዮ ቀስ እናበለ ስለ ዝኸይድ እቲ ናይ ሕማም ደረጃታት፣ ሸለል እውን ክበሃል ይከኣል እዩ። ከም ኖርማል ቁስሊ ወይ ከዓ ከም ግዜያዊ ቁስሊ መሲሉ ክረአ ይኽእል እዩ። ኣብ ከብዲ እግሪ ዝረአ እወ፣ ማለት እዩ። ከብዲ እግሪ ትረአ ዘላ ማለት እዩ። እወ። እዚ ንርእሱ ኣብ እግሪ ኮይኑ፣ እቲ ረኽሲ ኦልሬዲ ነቲ ዓፅሚ ኣብ ኤክስሬይ ይረአ ኣሎ፣ በሊዕዎ ወይ ከዓ ሃሲዎ ኣሎ። ፕላስ ከዓ ብደገ ነቲ ጭዋዳታትን ምስኡ ዘሎ ካልእ ክፋላትን በሲዑ ንደገ ወፂኡ ኣሎ። እዚ እውን ተመሳሳሊ እዚ እውን ከምኡ እዩ። ተመሳሳሊ እዩ። ዝበዝሕ። እሱ ሕጂ እዛ ምቕያሕ ዝበልናያ፣ ሕበጥ ምቕያሕ ዝበልናያ ኣብዚ ኣላ እታ ምልክት ብንፁር ትረአ ማለት እዩ። እዚ እውን ርእሱ ከምኡ እዩ። ከምኡ እዩ። እወ። ሕጂ መብዛሕትኡ ኣብ ከብዲ እግሪ ንርኢ ኣለና። ኣብዚ ግን ኣብ ቁሩብ ልዕል ኢሉ ኣሎ፣ ናብ ላዕሊ ደይቡ ኣሎ ማለት እዩ፣ እቲ እወ። በራቂቶ። እወ፣ እወ። ኣረ፣ ተመሳሳሊ እዩ ኩሉ እዚ። እወ። ሕጂ ብግዜ እንተ ደኣ ርኢናዮ፣ ብግዜ እናፈላለና እንተ ደኣ ርኢናዮ፣ እቲ ምልክታቱ ካብ ክንደይ ክሳብ ክንደይ ማለት ክሳብ ሕክምና ትበፅሕ ከምዚ ዓይነት ደረጃ ስእልታት ክንሪኦ ዝፀናሕናስ ኣብ ክንደይ እዋን እዩ ክበፅሕ ዝኽእል? እወ። ሕጂ ከምቲ መጀመርታ ኣብቲ መእተዊ ዝተገልፀ፣ እቲ ቅፅበታዊ ንብሎ ኣሎ እዩ፣ እቲ ኣኪት ማለት እዩ። እሱ ሕጂ ክሳብ 3 ሰሙን ግዜ ይወስድ። ሕጂ ኣብዚ ኩነታት እዚ እቲ ሕበጥ፣ እቲ ቃንዛ፣ እቲ ምቕያሕ፣ እቲ ድሩ ዝኾነ ምንቅስቃስ ዝበልናዮ ኣሎ፣ እቲ ዝተተንከፈ ክፋል ናይ ኣካላት። ሕጂ ኣብዚ ደረጃ እዚ ክሳብ 3 ሰሙን ዝኸውን ግዜ ይህበና እዩ። ነዚ ደረጃ እዚ ኣብ ብግቡእ እንድሕር ፍወሳ ዘይረኺብናሉ ኢና ናብቲ ሕዱር ዝኸይድ ዘሎ። ሕጂ ናብ ሕዱር ንኽምዕብልሲ ናይ ወርሒ ወይ ልዕሊኡ ግዜ ደሊ ኣሎ ማለት እዩ። ሕጂ እቲ ግዜ ሲ ክሳብ ክንድዚ ክዝርጋሕ ይኽእል ማለት እዩ። ሓራይ ዶክተር ምሕረተኣብ፣ ቴሌፎን ወይ ፃውዒት ናይ ተዓዘብቲ ክሳብ ዝመፃና፣ እተን ምልክታት ምስ ካልእ ሕማማት እውን ምትእስሳር ክህልወን ይኽእል ይኸውን። ንኣብነት ዝበዝሕ ኣብቲ ዓባይ ዓባይቲ ክንሪኦ ፀኒሕና፣ ብከብዲ እግሪ እውን ክንሪኦ ፀኒሕና። ሕጂ እዚ ካሎ ወይ ከዓ ናይ ዩሪክ ኣሲድ ዓይነት ዘለዎም ሰባት እውን ኣብኡ ከምኡ ምልክታት ክህልዎ ይኽእል ይኸውን። ይቐይሕ፣ ይቐንዝዎም፣ ክረግፁ ይክእሉን። ብርግፅ ኣብ ነፀርታ እዩ ክፍለጥ ዝከኣል እሞ እቲ ተመሳሰልነቱ እቲ ዘለዎ ፍልልይ ከዓ እቲ ትዛረብናሉ ፅቡቅ እዩ። ኦኬ፣ እወ፣ ሕጂ ነዞም ክትብሎም ዝፀናሕካ ሕማማት ብፍላይ ንዩሪክ ኣሲድ፣ ካሎ እኳ ናይ ቆርበት እዩ። ዘመሳስሎም ሓደ ነገር እዩ ዘሎ፣ እሱ ከዓ እቲ ነድሪ። ሕጂ ኣብቲ ጠንቅታት በበይኑ እዩ። ኣብ ዩሪክ ኣሲድ እቲ ዩሬት ክሪስታል ዲፖዚሽን ወይ ከዓ ናቶም ክሪስታልስ ኣብቲ መለጋግቦ ወይ ኣብቲ ዓፅሚ ዲፖዚት ክገብሩ ከለዉ ወይ ከዓ ክቕመጡ ከለዉ ድሕሪኡ ንዕኦም ስዒቡ ዝመፅእ ነድሪ እዩ። እዚ ግን ተፈለዩ ብባክቴርያ ወይ ፋንጋስ ብግዳማዊ ተህዋስ እዩ ዝመፅእ ዘሎ ማለት እዩ። ሕጂ እቲ ምልክት እታ ነድሪ እንድያ ሕጂ ተመሳስሎም። ሕጂ ንኣብነት ኣብ ዩሪክ ኣሲድ ግን ፍሌር ይገብር እዩ ማለት ሲ፣ ሓንሳብ እቲ ነድሪ በርቲዑ ይፀንሕ እሞ ድሕሪኡ ከዓ ከም ዘይነበረ ይኸውን ኣለዎ። እቲ ፓተርን ሲ ኩሉ ግዜ ቀፃሊ ዝኾነ ነድሪ ይኮነን። ሕጂ ካብ እዚ ናይ ረኽሲ ዓፅሚ ዝፈልዮ ግን ሓንሳብ እቲ ረኽሲ እንድሕር ኣሎ፣ እንድሕር ንሱ ተመስሪቱ እቲ ረኽሲ እቲ ቀፃሊ ዝኾነ እቲ ክሳብ ዘይተፈወሰ፣ ቀፃሊ ዝኾነ ነድሪ ኣሎ ማለት እዩ። እቲ ደረጃ ናይ ነድሪ ሕጂ እቲ ቃንዛ ክፈላለ ይኽእል እዩ። ብሓፈሽኡ ግን ከም ዝበልካ ኣብቲ ነፀርታ እንዲ ዝያዳ ክንፅር ዝኽእል በቲ ትገብሮ ምርመራታት። ኣብ ራጂ ተሪኢኻ ሕጂ ብዩሪክ ኣሲድ እቶም ክሪስታልስ ትሪኦም፣ ኣብዚ ግን ካልእ እቲ ምብላዕ ናይ ዓፅሚ ወይ ከዓ እቲ ዲፌክት ትርኢ ናይቲ ዓፅሚ ማለት እዩ። ሕጂ እቲ ነድሪ ግን ብሓፈሽኡ እቲ ንክልቲኦም ዘመሳስሎም እዩ። ሕጂ እቲ ዝቐንዲ ከም ሓኪም ከማኽሮ ዝደልነ ከምኡ ዓይነት ዝኾነ ይኹን ዘይንቡር ነድሪ እሞ ከዓ ንመዓልትታት ካብኡ ሓሊፉ ንሰሙናት ክቕፅል ዝኽእል ዝቕፅል እንድሕር ኣብ ኣካላትና ወይ ከዓ ኣብ ደቅና ወይ ኣብ ቤተሰብና ተዓዚብና ሲ ብቕልጡፍ ሓገዝ ናይ ሓኪም ወይ ካብ ሕክምና ከይድናስ ክንርአ ኣለና ማለት እዩ። ሕጂ ኣብታ ምልክታት እቲ ነድሪ ብኸመይ ከለልዮ ይኽእል ሓደ ተራ ሰብ ኣብ ገዛ? ወይ ሓንቲ ወላዲት ኣብ ውላዳ ከምኡ እንተኮይኑ ወይ ኣብ ደቃ ከምኡ እዚ ብኸመይ እዮም ከለልይዎ ዝኽእሉ ከም ተራ ሰባት? ኣዎ፣ ሕጂ እቲ ከም ተራ ሰብ ኮይና ክንሓስብ ከለና እቲ ብደገ ዝረአይ ማለት እዩ። ንኣብነት ዝበልናዮ እቲ ቃንዛ ኣሎ። ቃንዛ ሕጂ ንዝኾነ ይኹን ሰብሲ ርዱእ ነገር ይመስለኒ። ድሕሪ እቲ ቃንዛ እቲ ምቕያሕ ኣሎ ናይቲ ዝተተንከፈ ክፋል ኣካላት፣ ሕበጥ እውን ኣሎ። ሕጂ እዚ ሰለስቲኡ እዚ ምስኡ ረስኒ ወይ ከዓ ሙቐት ናይቲ ቦታ እንድሕር መፅዩ ከም ተወሳኺ ከዓ ካብቲ ንቡር ኣገልግሎት ናይቲ ንኣብነት እንድሕር እግሪ ኮይኑ ክኸደሉ ክጎየሉ ዝኽእል ዝነበረት ሰብ እንድሕር ክስሕባ ጀሚሩ ወይ ምንቅስቃስ ክድረት ጀሚሩ ንክነስተውዕለሉስ ቀሊል እዩ ኮይኑ ይስማዓኒ መስለኒ። ሕጂ እዚ ኣብ ኣጻብዕቲ ዝረኣይ ከም ጥዕምቶ ንብሎ ሓደ ሓደ እዋን ምስኡ ክስራዕ ይከኣል ድዩ ምስ ረኽሲ ናይ ዓጽሚ? እወ፣ ሕጂ ኣብቲ ደረጃታት እንዲ ሕጂ ናይቲ ረኽሲ ሕጂ ግዳማዊ ረኽሲ ነይሩ ከም በዓል ጥዕምቶ ዝበልካዮ ናይ ጭዋዳ ወይ ናይ ቆርበት ረኽሲ ነይሩ ወይ ከዓ ናይ ፅፍሪ ረኽሲ ነይሩ። ግዜ እንድሕር በሊዑ እቲ ረኽሲ ተዘይተፈዊሱ ናብ ናይ ዓፅሚ ረኽሲ ክሰግር ይኽእል እዩ። ሽዑ ንክትፍውሶ ኣሰጋሪ ክኸውን ማለት እዩ። ሕጂ ሲምፕል ወይ ከዓ ቀሊል ዝኾነ መበገሲ ረኽሲ ዋላ ንእሽተይ ሸኾዲ ሓንጢጥካ ዋላ ዝኾነ ነገር ሃሪምካ ብደገ ዝረኸሰ ቁስሊ እንድሕር እቲ ረኽሲ እናበርትዐ ወይ ግዜ እናወሰደ ከይዱ ከምቲ ዓንተወይ ዝበልናዮ ናብቲ ኣብ ከባቢኡ ዘሎ ዓፅሚ ክዘርቑ ይኽእል እዩ እቲ ባክቴርያ ወይ እቲ ፋንጋስ። ድሕሪኡ እቲ ረኽሲ ናይ ዓፅሚ ይቕየር ማለት እዩ። ኦኬ። ሓራይ እሞ ኣብታ ነፀርታ ክንሰግር፣ ነፀርታ ናይዚ ሕማም ከመይ ኢና ንፈልጦ? ምስቲ ምልክታቱስ ብኸመይ ዝፍለጥ? ኦኬ፣ እወ፣ ሕጂ ኣብቲ ነፀርታ ብመጀመርታ እቲ ሂስትሪ ንብሎ ወይ ከዓ እቲ ድሕረ ባይታ ናይቲ ሕሙም መፂኡ ምስ ቀረበ ኣብ ሕክምና ብኸመይ ጀሚርዎ፣ መዓስ ጀሚርዎ፣ ብኸመይ ጀሚርዎ፣ ካብኡ ኢና ንብገስ። ንኣብነት መስበርቲ ወይ ከዓ ማህረምቲ ነይርዎ ዶ ኣብቲ ቦታት እቲ ኣብዚ ሕጂ መፂዎ ዘሎ ፀገም ወይ ግዳማዊ ቁስሊ ወይ ከዓ ነይርዎ ዶ ወይ ካልእ ሕዱር ሕማማት ከም እኒ ሽኮር ወይ ከዓ ንነዊሕ ግዜ ዝበለ ግዜ መድሃኒት ዘድልዮም ሕዱራት ሕማማት ከም በዓል HIV ኤድስ ወይ ካልእ እውን ዝተፈላለዩ ሕማማት ከም በዓል ኣዝማ፣ ንዕኡ ኢሉ ዝውሰድ ከም በዓል ፕረዲንሶሎን ገለ ዝበሃል መድሃኒት ኣሎ። ነቲ ናይ ምክልኻል ብቕዓት ናህና ዝቕንሶ ማለት እዩ። ሕጂ ከምዚኦም ዓይነት ሕማማት ኣለዎ ዶ የብሉን እቲ ሰብ ወይ ከዓ እቲ ድሕረ ባይታ ዶ ንሓቶ የለናን። ካብኡ ሽዑ ናብቲ ምልክታት ንኣቱ ማለት እዩ። እቲ ዓንተወይ ዝበልናዮ ምልክታት እቲ ረስኒ ኣብቲ ቦታ፣ ሕበጥ፣ ቃንዛ፣ ድሩት ዝኾነ ምንቅስቓስ፣ ምቕያሕ፣ ከምኡ ኢልካ እውን እቲ ክሳብ ነዝዒ ንግዳማዊ ክፋል ኣካላት ዝኸይድ ነዝዒ ወይ ከዓ ካብቲ ንቡር ኣቃውማ ናይቲ መሓውር ንበሎ ወይ ክፋል ኣካላት ዝተመዛበለ ዓይነት ተጠውየ ድዩ ወይ ከዓ ኣንጉሌት ዝገበረ ወይ ከዓ ኣብዚ ንቡር ኣቃውምኡ ዝወፀ እንድሕር ኮይኑ እዚ ሕጂ እቲ ብምልክታት ንብሎ ዘለና ማለት እዩ። ሕጂ ብዚ ነዊሕ ክንከይድ ንኽእል ኢና። ዳርጋ 80 ካብ ሚእቲ ናይቲ ሕማም እዚ በዚ ጥራሕ እውን ክንበፅሖ ንኽእል ኢና ኣብቲ ነፀርታ ማለት እዩ፣ በቲ ምልክታት። እዎ፣ ድሕሪ እቲ ምልክታት ከም ሓገዝቲ ዝኾኑ መርመራታት ክንገብር ንግደድ ማለት እዩ። ከምቲ ዓንተወይ ዝበልካዮ ካብቲ ካልእ ንዕኡ ዝመሳሰል ሕማማት ንክትፈልዮ እዩ ሕጂ እቲ መርመራታት ዝካየድ ዘሎ ማለት እዩ። ሕጂ እቲ ጥርጣረ እንድሕር ናይ ረኽሲ ዓፅሚ ኣሎ ኮይኑ ድሕሪኡ ናብቲ መርመራታት ንሰግር። ሕጂ መርመራ ንኣብነት መርመራ ናይ ደም ብኡ ክንጅምር ንኽእል ኢና። ክሳብ ክንደይ እቶም ፃዕዲ ዋህያታት ደም ናይ ረኽሲ እንድሕር ኣሎ ኮይኑ እቲ ቁፅሪ ናቶም ክበዝሕ ኢና ንፅበዮ። ልዕሊ እቲ ንቡር ልዕሊ 10,000 ወይ ልዕሊኡ ክኸውን ማለት እዩ። ሕጂ ከምኡ ንርኢ ኣብቲ መርመራ ደም ማለት እዩ። ካልኣይ ESR፣ C reactive protein ገለ ዝበሃሉ መርመራታት ካብ ደም ክውሰዱ ዝኽእሉ ነድሪ ኣሎ ድዩ የሎን ከርእዩና ዝኽእሉ ማለት እዩ። ሕጂ ነዚ ምልክታት ሕጂ እቲ ምስኡ እዚ መርመራታት እናደራዕካዮ ትኸይድ ማለት እዩ ነቲ ነፀርታ። ሕጂ ድሕሪኡ ናብ ራጂ ትሰግር። ሕጂ ራጂ ኣብ ዝበዝሐ ሆስፒታላት ናይ ዓድና ዝርከብ እዩ። ሕጂ እቲ ራጂ እዚ ምልክታትን መርመራ ናይ ደምን ጌርና ናብ ራጂ ምስ ሰገርና ኣብ ራጂ ከዓ እንታይ ክንርኢ ንኽእል? ሕጂ ብራጂ እቲ ቃውማ ናይቲ ዓፅሚ ካብቲ ንቡር ዝተፈለየ እዩ። እቲ ደንሲቲ ወይ ከዓ እቲ ፃዕቂ ናይቲ ዓፅሚ ዝፈኾሰ እዩ። ህስስ ዝበለ ነገር ክኸውን እናፀለመ ከይድ ማለት ፃዕዳ ክንሪኦ ዝግባኣና እቲ ዓፅሚ ሙሉእ ፃዕዳ ናብ ምፅላም ዓይነት ወይ ዝተበልዐ ነገር መሲሉ ይረአ። ኣብቲ ቃውሙ እውን ይቕየር። እቲ ካውንተር ናይቲ ዓፅሚ ሲ ትኽ ዝበለ ክኸውን ዝግብኦስ ዝተመዛበለ ወይ ከዓ ዘይንቡር ቅርፂ ይሕዝ። ሕጂ እዚ ራጂ ምስ ገበርና መብዛሕትኡ ግዜ ሕጂ ክሳብ እዚኣ ደረጃ እዚኣ እቲ ኣብ ኩሉ ሕክምናታት ናይ ዓድና ክትግበር ዝከኣል እንዲዚ ዳርጋ 95 ካብ ሚእትስ በፂሕና ኣለና እቲ ነፀርታ ማለት እዩ። ሕጂ ድሕሪኡ ክንከዶ ንኽእል ከከምቲ ደረጃ ናይቲ ሕክምና ካብቲ ዓፅሚ ወይ ካብቲ ተንኪፉ ዘሎ ኣካላት ቅምሶ ክትወስድ ትኽእል፣ ሳምፕል ክትወስድ ትኽእል፣ ባዮፕሲ ማለት እዩ። ሕጂ እዚ ብዝያዳ ኣየናይ ዓይነት ባክቴርያ እዩ ክነለሊ ይሕግዘና ማለት እዩ። ሕጂ ኣየናይ ዓይነት ባክቴርያ እዩ እንድሕር ኣለሊና ከዓ እቲ ንህብዎ ፍወሳ ብኡ መጠን ናብኡ ጥራሕ ዘድሃበ ይኸውን ማለት እዩ። ክንዲ ብሓፈሻዊ ገምጋም ዝኸውን ሲ ትፈልጦ ኣለኻ ማለት እዩ። እቲ ተሃዋስ ኣብኡ ኣትዩ ዘሎ ሲ ባክቴርያ ድዩ ፋንጋስ ድዩ፣ ካብቶም ባክቴርያ እውን እንታይ ዓይነት ባክቴርያ እዩ ክንፈልጥ ይሕግዘና እቲ ባዮፕሲ፣ ቦን ባዮፕሲ። ሕጂ ብዚ 100 ካብ 100 ክንተኣማመን ንኽእል በቲ መርመራ ኣብዚ እንድሕር ረኺብና። ሓደ ሓደ ግዜ እውን ብላድ ካልቸር ንብሎ ኣሎ። ብፍላይ ኣብ ህፃናት ከምቲ ዝበልናዮ እቲ ረኽሲ እንድሕር ካብ ካልእ ክፋል ኣካላት ተበጊሱ ዝመፀ ኮይኑ ኣብ ደም እውን ስለ ዘሎ ካብኡ ወሲድካ እውን እቲ ዓይነት ናይቲ ባክቴርያ ክትፈልጦ ትኽእል ማለት እዩ። ድሕሪኡ ኣብ ተርሻሪ ሆስፒታላት ወይ ከዓ ኣብ ሳልሳይ ደረጃ ሆስፒታል ንብሎ ሪፈራል ሆስፒታላት ከም በዓል MRI፣ ሲቲ ስካን፣ ኣልትራሳውንድ ከዓኒ ከም ደገፍቲ ዝኾኑ ነፀርታ ክንጥቀመሎም ንኽእል ማለት እዩ። መብዛሕትኡ ግዜ ግን ክሳብታ ራጂ ብዘላ ደረጃ ኣብ ዝኾነ ይኹን ክፋል ናይ ሃገርና ብዘሎ ኣገባብ ናይ መርመራ ክንበፅሖስ ንኽእል ኢና እቲ ነፀርታ። ፅቡቅ። ዝኸበርኩም ተኸታተልቲ መደብና፣ ዝትከታተልዎ ዘለኹም ዛዕባና ረኽሲ ዓፅሚ እዩ። ሕቶታት ምስ ዘለወኩም ብቁፅርታት ቴሌፎን 12 24 54 ከምኡ እውን 12 24 74 ብምድዋል ሕቶታት ክተቕርቡ ትኽእሉ ኢኹም። ክሳብ ሕጂ እውን ፃውዒት ዝመፃና ኣብ ነፀርታ ኩሉ እዚ ምስ ተፈልጠ እቲ ሕዱር ረኽሲ ዓፅሚ ማለት ብዕድመታት ፈላሊኻ ክትሪኦ እንከለኻ ክንደይ እዋን ከም ዝገበረ በቲ ዓይነት ዘለዎ ቅርፂ ዘዳለኻየን ስእልታት ስለ ዘለዋ ቁሩብ ብዛዕባአን መግለፂ ክትበና። ኦኬ፣ እዎ፣ ሕጂ እዚኣ ናብ ወዲ 4 ዓመት እዩ እዛ ስእሊ ንሪኣ ዘለና። እታ ራጂ ከም ንሪኦ ዘለና ሰለፍ ናይ ዓፅሚ እዩ። ቁሩብቲ ንፃረ ክስታይ ይኸውን። ሕጂ ሰለፍ ናይ ዓፅሚ ካብቶም ነዋሕቲ ዓፅምታት ናይ ኣካላትና እዩ። ሕጂ ትኽ ዝበለ ቃውማ እዩ ዘለዎ፣ ከም ቱቦ ዓይነት ማለት እዩ። ኣብ ብክልቲኡ ወገን ዳሕራይ እናረጎደ ይኸይድ ማለት እዩ። ሕጂ ብዚ ንሪኦ ዘለና ግን እቲ ቃውማ ናቱ ሲ ንዝኾነ ይኹን ሰብ ንፁር እዩ እቲ ሳዕቤን መስለኒ። እዋ፣ ካብቲ ንቡር ኣቃውምኡስ ኣዝዩ ዝተፈልየ፣ ድሕሪኡ እውን ናብ ምስባር ዓይነት ከይዱ ኣሎ። ሕጂ ዘይጠቐስናዮ ረኽሲ ናይ ዓፅሚ፣ ብፍላይ እቲ ሕዱር ረኽሲ ናይ ዓፅሚ ነቲ ዓፅሚ ኣዝዩ ስለ ዘፍኩሶ ኣዝዮም ቀሊልቲ ዝኾኑ ምንቅስቓሳት፣ ኣብ መዓልታዊ ህይወትና ንገብሮም ምንቅስቓሳት ወይ ከዓ ንኣሽቱ ንኣሽቱ መውደቕቲ ንበሎም ወይ ጎርፅታት ናብ ምስባር ደረጃ የብፅሕዎ ነቲ ዓፅሚ። ኣብቲ ንቡር ኩነታት ከምኡ ክኸውን ኣይግብኦን እዩ። ፅቡቅ። እዋ። ሓራይ፣ ቴሌፎን ኣለሃና እሞ ሓራይ ብሓባር ጌርና ክነጠቓልል። ሃሎ ዶክተራት ኣብ ስቱድዮ። መርሓባ፣ መርሓባ። ሰላም። ከመይ ውዒልኩም? እንዶ ውዒልኩም? ሓና ኣምላኽ ይመስገን። ገርም፣ ቀፅሉ። ሕስታይ እንዲ ሕጂ ዶክተር እንታይ ክብሎ ደልየ፣ ብርከይ ወዲቐ ኣብ ብርክ እታ ከባብ መንቀሳቐሲት ማለት እዩ። እዎ። ሕጂ ንእሽተይ እያ ደሓን እያ ገለ ኢለስ ብዙሕ ኣይበልኩላን፣ ግን እታ ቁስሊ ረኽሲ ብዙሕ የብላን፣ ሓውያ እንድያ፣ ዋላ ኣብቲ ምትዕፅፃፍ ፀገም የብላን። ግን ከምቲ ድብሎ ነበረ ኣብታ ቁስሊ ጥራይ ሙቆት ኣለዋ። እንደገና ከምዚ ፍሉይ ቅርፂ ከምዚ ውሽጢ ዓፅሚ ዘለዋ ስቲል ኢላስ ካብታ ሓንቲ ብጨታስ ፍልይ ዝበለት ኮይና። ሕጂስ ትሸለል ኢልካ ክሳይ ትገብሮስ ኣብ ካልእ ከይበፅሕ ከሎስ ከመይ ይሓይሽ? ሕቶ ኣለካ ድዩ ዶክተር? ኦኬ፣ ኖ፣ ኖ፣ ርድእት እያ እታ ሕቶ መስለኒ። ኣረ፣ ክምልሰልካ። እዋ። ካልኣይቲ ቴሌፎን ኣላ፣ ናብ ሓባር ጌርካ ትምልሰሎም። ሄሎ ዶክተራት ኣብ ስቱድዮ። እንታይ እየ ክሓትት ደልየ? ረኽሲ ዓፅሚ ሓደ መበገሲኡ ካብ ፋንጋስ ክኸውን ይኽእል እዩ ወይ ካብ ዩሪክ ኣሲድ እውን ክኸውን ይኽእል እዩ። ሕጂ ብዛዕባ ኣፈዋውሱ እየ ክሓትት ደልየ ኣነ። እሺ፣ ኣረ። ኦኬ። ነመስግነካ። እቲ ኣገባብ ፍወሳ ይበፃሕናያን ስለ ዘለና ብኸምኡ ይፅቡቅ ኣሎ። እታ ሕቶ ድሓን ክትምልሰልካ እዩ፣ እታ ግዜኣ ምስ በፃሕናያ ማለት እዩ። ናይታ ናይ ብርኪ ወዲቖም ረስኒ ከም ዘለዋ ቅርፂ ቁሩብ ከም ዝቐየረት እንታይ እንተገበርኩ ሓይሽ እያ እታ ሕቶ። ኦኬ፣ እወ፣ ቁስሊ ነይርዋ ኢሉ፣ እታ ቁስሊ ሓውያ ኣላ። ፅቡቅ ነገር እዩ እዚ። እንተኾነ ግን ጌና ቃንዛ ኣለዋ ኢሉ፣ ክስታይ እውን ሙቐት እውን ኣለዋ ብላ ኣሎ። ሕጂ፣ ካብ መጀመርቱ እቲ ጠንቂ ሕጂ እቲ መውደቕቲ ወይ እቲ ጎርፂ እንዲ ዝኸውን ዘሎ፣ ሕጂ ብደረጃ ረኽሲ በፂሑ ድዩ ኣይበፅሐን፣ እቲ ተወሳኺ ናይ ነፀርታ ከም ወይ ራጂ ወይ ንዑ መሳሊ ነገራት ከድልዮ እንድዩ። ኣብኡ ከይበፃሕና ግን፣ መሰረታዊ፣ መንቃዕቲ ወይ መስበርቲ እውን ክህልዋ ክእል እዩ እታ ቦታ። ብግቡእ ዘይፀገነ መስበርቲ ወይ መንቃዕቲ ሕጂ ዋላ ኣብቲ ቅርፀን እውን ፍልልይ ይርአየለን እንዲ ዝብል ዘሎ፣ ካብቲ ሓንቲ ሲ ውጥም ዝበለ ወይ ንደገ ገፁ ዝወፀ ነገር ይረኣየኒ ኣሎ እንዲ ዝብል ዘሎ። ሕጂ ሓደ ሓደ ግዜ እቲ መስበርቲ ኣብቲ ግቡእ ቦትኡ ተዘይፀጊኑ እውን እቲ ኣቃውማ ናይቲ ዓፅሚ ብዘይግቡእ መንገዲ ክፅግን ይኽእል እዩ። ኣንግሌት ይኾን ወይ ከዓ እቲ ቅርፂ ይባላሾ እሞ ሕጂ ካብቲ ስሙዝ ዝኾነ ወይ ከዓ ካብቲ ኖርማል ልምፅ ዝበለ ንሪኦ ሲ ፍልይ ዝበለ ከም ዝጨንገፍ ነገር ወይ ከዓ ፍልይ ዝበለ ቃውማ ይሕዝ ማለት እዩ። ሕጂ እዚ ሓውና፣ ከም ብፍላይ ኣብ ከተማታት ነብር ተኮይኑ ኣብ ቀረብኡ ዝርከብ ማእከል ጥዕና ወይ ሕክምና ከይዱ እንተዝረኣዮ ዝሓሸ ኮይኑ ይስምዓኒ። ፅቡቅ። ኣዎ። ኣራይ ዶክተር፣ እሞ ኣብታ ፍወሳ ሓውና እውን ክሓታ ፀኒሑ ኣዳሊኻየን ኣለኻ ተን ስላይድ እሞ ከም ኩሉ ሕማም ዝፈወስ ሕማም እዩ። እወ። ዝፈወስ ሕማም ዝፈወስ ካብ እዩ። ኮነ ብኸመይ እዩ ዝፈወስ? እንታይ እንታይ ኢና ንገብረሉ? እወ። ሕጂ ኣብታ ፍወሳ ድሕራይ እውን ፀቂጥና ክንዛረበላ ኢና። እቲ ቀንዲ እቲ ቀልጢፍካ ሓገዝ ናይ ሕክምና ምሕታት እዩ ወይ ቀልጢፍካ ፍወሳ ምጅማር እዩ። ሕጂ እቲ ምድንጓያት እዩ ሕጂ እዚ ኩሉ ሳዕቤናት ዘምፅእ ዘሎ። እወ። ሕጂ ኣብቲ ቅፅበታዊ ደረጃ ወይ ከዓ ኣብቲ ኣኪዩት ደረጃ ከሎ እወ። ብቕልጡፍ ኣብ ሕክምና እንድሕር ከድና ሓገዝ ሓቲትና እቲ ፍወሳ ንሕፅር ዝበለ ግዜ እዩ፣ እቲ ሳዕቤናት እውን ፎኪስ ይኸውን ማለት እዩ። ቀሊል እዩ እቲ ፍወሳ። ኦኬ። እዋ። ኣብቲ ሕዱር ደረጃ እንድሕር ከድና ግን እቲ ፍወሳ ብኡ መንፅር እንዳኸበደን ናይ ግዜን ናይ ካልእ ክሳራታትን ከዓ እንዳበዝሐ ይኸይድ ማለት እዩ። ብዓብዩ ከዓ እቲ ናይ ህይወት ማለት እዩ። ሕጂ፣ ኣብቲ ፍወሳ እቲ ቀዳማይ እቲ ነፀርታ ምስ መፀ፣ ድሕሪ እቲ ነፀርታ፣ ብፍላይ ኣብቲ ዘይሕዱር ደረጃ ወይ ከዓ ኣብቲ ቅፅበታዊ ደረጃ ከሎ ብፀረ ነፍሳት ወይ ከዓ ብኣንቲባዮቲክስ ክፍወስ ይኽእል እዩ። ሕጂ እዚ ኣንቲባዮቲክስ ወይ ፀረ ነፍሳት ኣብ ዝኾነ ይኹን ናይ ጥዕና ኣገልግሎት ዝህብ ትካላት ተዘርጊሑ ዝርከብ እዩ። በቲ መንፅር ናይቲ ደረጃ ናይቲ ረኽሲ ርኢና ፅቡቅ። እቲ መዓልትታት ክነውሕ ክሓፅር ይኽእል። እተን ፍወሳ፣ ከምዛ ዝበልካያ ኣስፋሕ ኣቢልና ክንዛረበላ ስለ ዝኾንና እዋ። ኣብ መዛዘሚት እውን ክትኮነና ቴሌፎን ደው ኣቢልናዮም ስለ ዘለና ኦኬ። ቴሌፎን ክንቅበል። ሄሎ ዶክተራት ኣብ ስቱድዮ። ሄሎ መርሓባ። ሄሎ። ሰላም። በዶም በሃል። ኣራይ። ኣነ ከመይ ይብለን ዶክተር ምሕረት ኣብ የማነ እንድየ ደልየ። እዋ፣ ሰማዕካ ኣሎ። እግረይ ሕጂ ከመይ ትገብረኒ? እቲ መጀመርያ እታ የማናይቲ ዓባይ ዓባይ ኣጻብዕተይ ኣብኣ እያ ሕበጥ፣ ቃንዛ ገይራ ሕበጥ ትጅምር። ቅድሚኡ ግን እግረይ ዛሕሊ ስምዓኒ ነይሩ ኩሉ እግረይ። ዳሕራይ ከዓ እቲ ዛሕሊ ገዲፍዎ እታ ዓባይ ኣጻብዕተይ ትሓብጥ፣ ቃንዛ ኩሉ ስጋዕ ብርከይ ድዩ የማናይ እግረይ ንበይና። ሕጂ እዚ ኣብ ሕክምና ተቢልና ረኽሲ እዩ ድብል መደምደምታ ብዶክተር ዮሴፍን ሪፈር ምስ በሉኒ ብሓሊበት፣ ናብኡ ከይደ መድሃኒት ኣዚዙለይ ናይ ረኽሲ ኣንቲባዮቲክ እሱ ወሲደ። እቲ ሕበጥ፣ ስጋብ ሕጂ ይገደፎን ተመሳሳሊ መድሃኒታት እውን ናብ ሓኪም ኣይቀረብኩን። ሕጂ ምናልባት ኣብዚ ናይ ጸቕጢ ድኻም ልቢ ኣለኒ፣ ወስድ እየ መድሃኒት ናይ ድኻም ልቢ። ካልእ ሕጂ ክብደት እውን ኣለኒ። ክብደት ከዓ እዩ ይብሉኒ፣ ግን ሕጂ እንታይ ይስምዓኒ ንዓይ ቃንዛት እግረይ ይሓብጥ፣ ስጋዕ እዚ ኩሮ ኩሮ እግረይ ደሎ ሕበጥ፣ ብዝተበስዐ ነገር ቁስሊ የለን። ዝኾነ ነገራት ምልክት ናይ ቁስሊ ወይ ድረአ ብግዳም ኣብ ቆርበት የብለይን። ጥራሕ ሙቐት ለይቲ ደገ ገረ እየ ድሓድር ኣብ ልዕሊ መተርኣስ ሙቐት ሙቐት እዩ። ሕጂ እዚ እቲ ሙቐት ዝግ ክብል ከሎ ከዓ እቲ ሕበጥ ዝግ ይብል። ሕበጥ ቀጻሊ ኣሎ፣ ቃንዛ ከዓ ኣለኒ። እግረይ ድማ ንምንታይ ይስምዓኒ፣ ከምዚ ጎይኻ ስትራባ ትገብረልካ፣ ከምኡ ከዓ ክኸይድ ከለኹ ከዓ ከምዚ ናይ ስትራባ ገብረለይ። ሕጂ ገለገለ መድሃኒታት፣ ዝፍኹስ ድበለ፣ ከም ስምስም ገለ መለታት ገለ ይዘራርዞ እሞ ትኹሮ ኩረይ ዳሕረዋይ ይረግጥ ከማን። ሕጂ ቅድም ምስታይ ነይረ፣ ሕጂስ ብዛዕባ እዚ ክውከሶም ደልየ ነይረ። ንኽንደይ ወሲድካዮ እቲ መድሃኒት? ኣቤት? ንንውሕ ዝበለ ግዜ ወሲድካዮ እቲ መድሃኒት? ኖ፣ ኖ፣ እቲ መድሃኒት ናይ ኣሎ ከማን፣ እቲ መድሃኒት ኣድበልክዎ ብዛ ዓዲ ስኢነ ብደገ ልኢኽና ኣምፂና እቶም ዝኣዘዙለይ ወሲደዮ። እዎ። ቁሩብ ሕጂ እቲ ናይ ረኽሲ ኣለካ፣ ዝሕበጥ እዚ ሲ ረኽሲ እዩ እምበር ካልእ ኣይኮነን ኢልኒ። ሕራይ ኢለ ነቲ መድሃኒት ወሲደዮ፣ ግን ክገድፈኒ ይከኣለን። ኣብቲ ድሕሪኡ ዝመፀ ዋላ ናይ ዕንዲ ሕቆ ከምዚታት ከይከውን ኢለ ኮምፒውተር ተራእየ፣ ዝኾነ ነገራት ደምካ ፅቡቅ ክኸይድ ከምዚ ይብል። ሕጂ እንታይ እዩ ከፊእኒ ዘሎ? እግረይ ሙቐት በቃ ሓዊ እዩ እግረይ። ማይ ዝሑል ሕጂ ከማን ኣሊኸ እየ ዘለኹ ማይ ዝሑል። ገለብ ናይ ኣዕፅምቲ ገለ ድብሉ ሲ ይከታተል እየ እዚ ናይ ጥዕና። ሕጂ ማይ ዝሑል እዩ ከማን ኣሊኸ እየ ዘለኹ። እቲ ማይ ውዑይ እዩ። ራጂ ጌርካ ነርካ ትኸውን ኣቦ? እወ፣ ገይረ፣ ራጂ ገይረ፣ ኮምፒውተር ገይረ፣ ኩሉ ኣሎ። እወ፣ ሕጂ እቲ ምልክታት ትህቦ ዘለኻ ናይ ረኽሲ ዓፅሚ ምልክታት ንኹሉ የማልእ እንድዩ? እወ። እወ። ምናልባት ግን ኣብታ ዓባይ ዓባይቶ ጥራሕ ዝበልካ ኮይኑ ተሰሚዕኒ፣ ዋላ ብምሉእ እታ ሕጂ እቲ ዓባይ ዓባይቶ መጀመሪ እየ ድብለካ ዘለኹ እምበር፣ እወ። ሕጂ እቲ ከብዲ እግረይ እንድዩ። እወ። ሕጂ ድድረዝ ኣሎ መድሃኒት ከማን። እወ። ኦፎኖኪ ዝበሃል፣ ቪለተረን ዝበሃል ናብ ኮሚታት ዓይነት፣ እወ። ዝለኽዮ እንዲ ኮሚታት እውን። ሕጂ እወ። እቲ ክለኽዮ ከለኹ እሱ ዘፍ ብለኒ፣ ቁሩብ እቲ ቃንዛ ዝግብለኒ፣ እቲ ሕበጥ እውን ግን ናብ ንቡር ይምለስ። እወ። ሕጂ እቲ ኣበይ እቲ ሕበጥ ቀንዲ ደሎ ግን ኣብቲ ናይ ኩረኩረይ ኣብኡ እዩ እቲ ሕበጥ ዘሎ። ጥውቕ ተቢልካ ተፍ ይብል። ሙቐት ግን በቃ ንበይኑ ዓይነት እዩ እቲ ሙቐት። ሓንቲ እግሪ? ሓንቲ ጥራሕ? ክልቲኤን? ክልቲኤን። ሓንቲ እንዲ ቅድም ጀሚራ፣ እወ። ልክዕ በታ ዓባይ ዓባይ ጀሚራ፣ እታ ዓባይ ዓባይ ምስ ኣበለት ድማ ቀጥታ ዳሕራይ ድሕሪ ቁሩብ ግዜ እሳ ዝግ ምስ በላ ድማ ናብታ ጸጋመይቲ እግረይ ከይዳ ድማ እታ ጸጋመይቲ እግረይ መበገሲኣ ልክዕ በታ ዓባይ ዓባይቶ ብዝባን ኣብ ናይ ጽፍሪ ዘለዎ ድሕር ኢላ ጀሚራ። እወ። ኩሉ ዓይነት ከምዚታት ዝገብረኒ ሕጂ እቲ ሙቐት። እወ፣ እወ። ሕጂ፣ ጽቡቕ ኣቦ፣ እቲ ሕክምና ተራኢኻ መድሃኒት ምውሳድካ ጽቡቕ ስጉምቲ እንድዩ። እወ። እወ፣ ግን፣ ዝያዳ መርመራታት እውን መድልየካ ነይሩ፣ ናይ ደም መርመራታት። እወ። እሞ ክመጽእ ኣበይ? እወ፣ እወ። ሕጂ ብሓሊበት ኣብ ክፍሊ እንዳ ዓጽሚ መጺኻ፣ ትረኣየ ትኽእል ኢኻ። እወ። የቐኒ። ኣረሽ፣ ነመስግነካ። ካልኣይ ቴሌፎን ኣለና። ሃሎ፣ ዶክተራት ኣብ ስቱድዮ። መርሓባ። ሄሎ፣ ሰላም። ሰላማት፣ ደሓን ዶ? ሰላም፣ ሰላም። ሰላም፣ ከመይ ትውዕል? ኣነ ዶክተር ሰለሞን እየ። እወ፣ ቀጽል። ከመይ ገለ መስል ካብቲ ናይ መልሓሰይ እዚ፣ ኣብዚ ናይ መልሓሰይ እዚ ይዕንብብ። ምብላዕ ኣኸልኣኒ። እወ። እታ ዛዕባና ግን ሒዝካያ ኣለኻ ዲኻ? እወ፣ ሒዝካያ ኣለኻ ዲኻ እታ ዛዕባ እብለካ። ዛዕባና ሲ ረኽሲ ዓጽሚ እያ። ዛዕባ ዓጽሚ ደኣ እወ፣ ሕተት። ምናልባት ብኡ ተላዕለ ከይከውን እየ ኣለ። ኣሃ፣ ብኡ ተላዕለ ከይከውን? እወ። ሃራይ። ካብኡ ምናልባት በተላዕለ ከይከውን ኢለ ኣነ። ትዕንብብ ጥራይ ዘላ መልሓስ? እወ፣ ትዕንብብ እሞ ምብላዕ ትኽልኣት እንጀራ። ሕጂ እሺ። እሺ። እወ። እወ። ሃራይ፣ ሃራይ። እወ። ምትእስሳር ኣለዋን የብላን እያ፣ እታ ዝሓትት ዘሎ ዝሓውና። እንታ ናይ ኣበዶም እኳ መሊስካያ ኢኻ። እወ። ዝያዳ መርመራታት ከም ዘድልዮን ብቐረባ ኸዓ ኣብ ሓሊበት ሆስፒታል መጺኡ ክከታተል ከም ዝኽእል። እዛ መልሓስ ምዕንባብ ምስ ረኽሲ ዓጽሚ ምትእስሳር ኣለዋ ድዩ? ኦኬ፣ ያ፣ ኣብ ኣፍ ዘጋጥሙ፣ ምዕንባብ ወይ ከዓ ቁስልታት፣ መብዛሕትኡ ግዜ ሲስተሚክ ከዓ ወይ ኣብ ሓፈሻዊ ኣካላትና ዘሎ ኩነታት ጥዕና እንድዮም ዝሕብሩ። ጉድለት ናይ ቫይታሚናት ክኸውን ይኽእል፣ ረኽስታት ክኸውን ይኽእል፣ ካልእ ዝተፈላለየ ሳዕቤናት። ሕጂ፣ ቀጥታዊ ምትሕሓዝ ምስ ረኽሲ ዓጽሚ፣ ዘለዎ ኣይኮነን። ግን ካልእ ሕዱር ዝኾነ ሕማማት ወይ ከዓ ናይ ቫይታሚን ጸገማት እውን ከምኡ ምልክት ከምጽእ ይኽእል ስለ ዝኾነ ኣብ ሕክምና ከይዱ ተተራእየ ይሓይሽ። ጽቡቕ። እሞ ኣብታ ናይ ፈወሳ እንዲና ቆሪጽና ነርና ዓንተ ወይ አዎ። ኣብታ ፈወሳ ክንቅጽል። እወ፣ ሕጂ ብቲ ፈወሳ ከምቲ ዝበልናዮ፣ በቲ ኣብቲ ቅልል ዝበለ ደረጃ ሕጂ ብፅረ ነፍሳት ወይ ከዓ ብኣንቲባዮቲክስ ብኸኒና መልክዕ ይኹን ብመርፍእ ብዝወሃቡ፣ እቲ ግዜ ሕጂ ከከምቲ ኩነታት ናይቲ ረኽሲ ማለት እዩ ክቕፅል ይኽእል እዩ፣ ክፍወስ ይኽእል እዩ። ሕጂ ብዝቐልጠፈ እንድሕር ኣብቲ ሕክምና በፂሕካ፣ ከምዚ ቅድም ኢሉ ክሓቶ ዝፀንሐ፣ ሕጂ ኣብ ድሓን ዘሎ ኩነታት ወይ ብዝኾነ ብግዳማዊ ቁስሊ ወይ ከዓ ዝኾነ ፍሉይ ምልክት ከየርኣየ ከሎ እንድዩ ሕክምና በፂሑ ዘሎ፣ ሕፅር ዝበለ ናይ ፍወሳ ናይ ፀረ ነብሳት ወይ ከዓ መድሃኒት ጌርካስ ክፍወስ ይከኣል እዩ ማለት እዩ። ሕጂ ካብዚ ናብ ሕዱር ሕማም እንድሕር ሰጊሩ ወይ እውን ምስቲ ረኽሲ ንኣብነት ኣብ ትሕቲ እቲ ዓፅሚ ወይ ከዓ ኣብቲ ዘሎ ክፋላት ኣካላት ከም ፈሳሲ መሳሊ ምብላዕ ዓይነት እንድሕር ሒዙ፣ ደረጃ ብደረጃ እቲ ረኽሲ እናበርትዐ ከይድ ከሎ እውን ክሳብ ገለ ክፋል ናይቲ ዓፅሚ ኣብቲ ውሽጢ ኣካላት ከሎ ይመውት፣ ሲኬስትረም ንብሎ ማለት እዩ። እዚ ሕጂ ዝሞተ ክፋል ናይ ዓፅሚ እቲ ነቲ ረኽሲ ንኸይሓውስ ዋላ መድሃኒት ሂብካ ጠንቂ ይኸውን ማለት እዩ። ሕጂ ነዚ ንኽትኣሊ ናብ መጥባሕቲ ክትሰግር ትኽእል ኢኻ ማለት እዩ። ኦኬ። እዋ፣ ሕጂ ካብቲ ናይ ፍወሳ ናይ ፀረ ነብሳት ሓሊፉ እንድሕር እናበርትዐ ከይዱ ናብ መጥባሕቲ ንሰግር። ሕጂ ብዚ መጥባሕቲ ነቲ ምግሊ ንበሎ ዝሞተ ዓፅሚ ንዕኡ ምእላይ ክኸውን ይኽእል። ከምኡ እውን ሓደ ሓደ ግዜ ነቲ ዝሞተ ዓፅሚ ኣሊኻ ካብ ካልእ ክፋል ኣካላት ዓፅሚ ትምላእ ኣሊኻ ቦን ግራፍት ንብሎ ማለት እዩ። ንዕኡ ክኸውን ይኽእል። ደረጃ ብደረጃ ዋላ መደገፍታ ኣብ ውሽጢ እውን ዝግበርስ፣ ከም ዝተፈላለዩ መደገፍታታት ነቲ ፈኺሱ ዘሎ ዓፅሚ ክኸውን ይኽእል። ሕጂ ኣብ መጥባሕቲ፣ እዚስ ናይ መጠረሻ ኣማራፂ እዩ ማለት እዩ። ከም ተወሳኺ ምስቲ ናይ መጥባሕቲ ወይ ፀረ ነብሳት ትወስድ ከለኻ፣ ነቲ ዝተሃስየ ክፋል ኣካላት ነቲ ናቱ ምንቅስቃስ ግዝያዊ ድሩትነት ክንገብረሉ ንግደድ ማለት እዩ። ስፕሊንቲን ንብሎ ወይ ከዓ መደገፍታ ንገብረሉ። እንታይ ሕጂ ኣብ ቀሊሉ ናይ ምስባር ባህሪ ኣለዎ ከምቲ ዝበልናዮ። ሕጂ ትድርቶ እቲ ምንቅስቃስ ናቱ ብሕክምና ኣገባብ ጌርካ እቲ ምንቅስቃስ ናይቲ ዝተሃስየ ክፋል ኣካላት ትድርቶ። እቲ ቀንዲ ፍወሳ ግን እዚ ዝበልናዮ እዩ፣ ብፀረ ነብሳትን ብመጥባሕትን እዩ። ፅቡቅ። እዋ። ቴሌፎን ኣለና። ሄሎ፣ መርሓባ ዶክተራት ኣብ ስቱድዮ። ሄሎ። ሄሎ ዶክተር፣ ክሓቶ ደልየ ነይረ። ይሰማዓካ ኣሎ፣ ቀፅል። ኦኬ፣ እንታይ ኢለ ክሓቶ ደልየ ኣነ፣ እዚ ናይ ነብሲ ምጭናው ገለ ምሳሎ ናይ ኣካላት ምጭናው ሲ ናይ ረኽሲ ዓፅሚ ድበሃል ሲ ምስኡ ምርግጋፅ ኣለዎ ድዩ ዋላ ኣይኮነን? ኣካላት ምጭናው? እዚ ናይ ኣካላት ጨና ምሳሎ ዋላ ተሓፂብካ ከለካ ገለ ሲ ሕማቕ ጨና ገለ ዝወፅእ ኣሎ። ናብ ደቂ ተባዕትዮ ማለት እዩ። ከምዚ ብልሙድ ኣዘራርባ እዚ ዓፅሙ ጨኑ እዩ ገለ ንብሎ ማለት እዩ። ረኽሲ ገለታት ገለ ይበሃል። ሕጂ ምስኡ ምርግጋፅ ኣለዎ ድዩ ዋላ ገዘይኒ? ኣረ፣ ክምልሰልካ እዩ። ቴሌፎን ካልኣይቲ ተልያና ንኣቶ ነእቱ እሞ ብሓንሳእ ክልቲአን ክትምልሰን። ሃሎ፣ መርሓባ ዶክተራት ኣብ ስቱድዮ። ሄሎ። ሰላም። ሄሎ። እዋ፣ ንሰማዓክ ኣለና፣ ቀፅሊ። ኣነስ ጓል 3 ዓመትን 6 ወርሕን ቆልዓ ኣለሃኒ። መጀመርታ ቁሩብ እያ ወዲቓ፣ ንእሽተይ እያ ወዲቓ። ኣብ ቀዳማይ ረድኤት 8 መዓልቲ ጌርና፣ መጥባሕቲ ገይሮምላ ን2 ወርሒ ኣብኡ ደቂስና ነርና። ሕጂ እዚ ፍልኮስ ዝበሃል መድሃኒት ን8 ወርሒ ወሲዳቶ። ክሳብ ሎሚ ግን ንኸይድ ኣለና። ኣይሓወየን እቲ ቁስሊ፣ ዓጣጥንቲ ወርሒ ሕጂ ትወፅእ ኣሎ ነንኣሽቱ መሊሱ። ሕጂስ ተሸጊረ፣ እንታይ ተገበርኩ ሓይሽ? ወርሒ ወርሒ እየ ዝኸይድ፣ ከዓ ቆፀራ ከዓ ኣለኒ። ኣሃ፣ ኣብ እንዳ ዓፅሚ ትከታተል ኣለኻ ሓቀይ ኣብ ሓሊበት? እወ፣ ወርሒ ወርሒ ይኸይድ። ኦኬ፣ እወ። ናባይ ክምልሰልኪ እዩ ብሓባር ገይሩ። የቐንየልና፣ ነመስግነኪ። እሺ። እታ ናይ ምጭናው ኣካላት ዝበላ ምስ ናይ ረኽሲ ዓፅሚ ምትእስሳር ኣለዎ ድዩ? ብልሙድ ኣዘራርባ ከምዚ ዓፅሚ ጨናዊ ሰብ ኣሎ እንዲ? እወ፣ እኖ፣ ሕጂ እቲ ጨና ናይ ኣካላት መብዛሕትኡ ግዜ ካብ ቆርበት ዝብገስ እዩ። ሓደ ሓደ ግዜ እውን ካብ ውሽጣዊ ኣካላት ዝብገስ ሕዱር ሕማማት ምጭናው ብፍላይ ናይ ኣፍ ማለት እዩ ከምፅእ ይኽእል እዩ። እዚ ግን ናይ ቆርበት ፀገም እዩ። ሕጂ እቲ እዚ ባህላዊ ኣበሃህላ እንድዩ፣ ከምኡ ኣይኮነን እቲ ምልክት ናይ ረኽሲ ዓፅሚ። ሓደ ናብ ሙሉእ ኣካላት ዝኸይድ ኣይኮነን፣ መብዛሕትኡ ግዜ ገለ ክፋል ናይ ኣካላት እዩ ዝትንክፍ። ኦኬ። ወይ ሓንቲ ኢድ፣ ሓደ እግሪ፣ ከም ንሪኦ ዝፀናሕና ብስእሊ። ሕጂ ንሙሉእ ኣካላትካ ካብ ቆርበት ዝወፅእ ዘይንቡር ጨና ጠንቅታቱ ካሊእ እዩ። ናይ ቆርበት ሕክምና ዝተሓሓዝ እዩ፣ ካብ ኣርእስትና ወፃኢ እዩ። እሺ። እወ። ንሓፍትና ክትሓታ ዝፀንሐት ን3 ዓመትን 6 ወርሕን ህፃን። እወ፣ እዚኣ ሕጂ እታ ንብሙሉእ እዚ ክንገልፆ ዝፀናሕና፣ ዋላ እቲ ፍወሳ ኹን፣ እቲ ኩሉ ትብሎ ዝፀንሐት እሱ እዩ። እዚኣ ቆልዓ እዚኣ ከምኡ ሓሚማ ኣላ። ረኽሲ ናይ ዓፅሚ ኣለዋ፣ ካብቲ ሕዱር ማለት እዩ። 8 ወርሒ ገይሩ ኣሎ። ጌና እውን ድርቂ ምቃም ናይ ኣዕፅምቲ ከይተረፈስ ይወፅእ ኣሎ ንደገ ገፁ ብመልክዕ በቲ ክፋት ቁስሊ ትብል ኣላ። ሕጂ፣ ነዛ ኣደ፣ እቲ ተኸታቲላ 8 ወርሒ ዝኣክል መድሃኒት ምውሳዳ እቲ ናታ ተገዳስነት እንዲ ዘርኢ ክትቅፅሎ ላቦ። ሕጂ እቲ ቀዳማይ ደረጃ ፍወሳ እቲ ፀረ ነብሳት ኣይሰርሕን እዩ ዘሎ ማለት እዩ። ሕጂ ናብቲ ካልኣይ ደረጃ ክንኣቱ ኢና ማለት እዩ። ናብቲ መጥባሕታዊ ዝበልናዮ ናብኡ ክንኣቱ ኢና። ኣዎ። እቲ ሰለስተ ማለት ሲ ደቂስና ኢና ኣብ ቀዳማይ ረድኤት 2 ወርሒ እውን ኣብ ሆስፒታል ፀኒሖም ግሉኮስ ዝበሃል መድሃኒት ትወስድ ከም ዘላ 8 ወርሒ ከዓ ትከታተል ኣላ። ወርሒ ወርሒ ከዓ እቲ ትቕፅሎ ኣላ። ስለዚ እታ እንኮ ኣማራፂት ምክትታል እያ። እዎ፣ ምክትታል እያ። ሕጂ እቲ ብዚ ደረጃ በፂሓቶ ዘላ እቲ ፍሉኮስ ዝበለቶ ፍሉክሎክሳሲሊን ማለት እንጂ ኦኬ፣ ካብቲ ኦኬ። ፀረ ነብሳት እዩ። ሕጂ ብፀረ ነብሳት ሲ ክሓዊ ይከኣለን ማለት እዩ። ፅቡቅ። ስለዚ ምክትታል እያ። እዎ፣ ምክትታል እዩ። ድሕሪኡ ናብ ባሕቲ ወይ ካልኦት ሰግር እዩ ማለት እዩ። ናረ ቴሌፎን ኣለና። ሄሎ ዶክተራት ኣብ ሄሎ፣ ስቱድዮ። ኣቤ። መርሓባ። ከመይ ውዒልካ? ፅቡቅ። መስገን። ግርም። ሓንቲ ሕቶ ኣላህኒ፣ ምናልባት ሓፈሻዊ እዩ። እዋ። ምስ ናይ ረኽሲ ዝተተሓዘ ዓፅሚ እንድዩ። እዋ። ከምዚ ናይ ዓፅሚ ናይ ቲቪ ዓፅሚ ሓሚሙ ዝበሃል እሞኒ፣ እዚስ እንታይ እዩ? ምስ ዓፅሚ ቲቪስ ምስ ዓፅሚ እንታይ ይርከብ ኣለዎ? ብኸመይ ገይሩ እዩ ናብ ቲቪ ዝቕየር ብዓፅሚ ሓሚምካ? እዚኣ ክትበርሃለይ ዝደሊ። እሺ፣ ሓራይ። ካልኣይቲ ቴሌፎን ኣላህና እንተኮይና፣ ና፣ ሓራይ። ነመስግነካ፣ የቐንየልና። ሄሎ፣ መርሓባ፣ ዶክተራት ኣብ ስቱድዮ። ሄሎ። ሄሎ። መርሓባ፣ ንሰምዓካ ኣለና፣ ቀፅል። ሓራይ፣ እስታይ፣ ኣነ ናይ ሕቖ ቃንዛ ኣለኒ። ኣቤት? ናይ ሕቖ ቃንዛ። ሕቖ ቃንዛ። ሕቖ ቃንዛ፣ ሓራይ። ንክልተ ጎኒ እውን ቃንዛ ኣለኒ። እዋ። ሕጂ ኣብ ጠጠው ክብል ከለኻ ካብ 20 ደቂቕ ነዊሕ ጠጠው ክትብል ካብ ናይ ሰብ ቃንዞኒ። ሓራይ። ሕጂ እዚኣ እንታይ ክብል ይኽእል? እሺ፣ ሓራይ፣ የቐንየልና። እዛ ናይ ቲቪ ዓፅሚ እዋ፣ ምትእስሳር እዋ። ኣለዋ ድዩ ምስ ረኽሲ ዓፅሚ? እዋ፣ ሕጂ ቲቪ ዓፅሚ ወይ ስኬሌታል ቲቪ ንብሎ፣ መብዛሕትኡ ግዜ ከዓ ኣብ ዓንዲ ሕቖ እዩ ዘጋጥም። እዚ ፖትስ ዲዚዝ ወይ ከዓ ቲቪ ስፖንዲላይቲስ ዝበሃል ማለት እዩ። እዋ። ሕጂ ቲቪ ዓፅሚ ሓደ ካብቲ መልክዕ ናይ ረኽሲ ዓፅሚ እዩ። ሕጂ ኣብዚ ኣርእስትና ኣብቲ መግለፂ እውን ብባክቴርያዊ ፋንጋስ ኢልና ነርና። ቲቪ ንርእሱ ባክቴርያ እዩ። ሕጂ ፍልይ ዝበለ እቲ ስለ ዝኾነ እቲ ፈዋውስኡ እቲ ኣሰያይማ ናቱ ይሕዝ እምበር ሓደ ክፋል ናይ ረኽሲ ዓፅሚ እዩ። ሕጂ፣ ቲቪ ናይ ኣዕፅምቲ በታ ኣብቲ ጠንቅታት ከም ዝሓበርናዮ ካብ ካልእ ክፋል ኣካላት ብዘጋጥም ረኽሲ ብመልክዕ ዙረት ደም ወይ ሰራውር ደም ኣቢሉ ናብ ካልእ ክፋል ኣካላት ዓፅሚ ክረክስ ከሎ ኢልናዮ ምሽ? ሕጂ እዚ መብዛሕትኡ ግዜ ብከምዚ እዩ ዘጋጥም ቲቪ ናይ ዓፅሚ ካብ ሳምቡእ፣ ሳምቡእ ናይ ሳምቡእ ቲቪ ሕጂ ኩላህና ከም ንፈልጦ፣ መብዛሕትኡ ግዜ ዝረአ እዩ። ሕጂ እቲ ትሪኪ ዝገብሮ ወይ ከዓ እቲ ኣደናጋሪ ዝገብሮ ኣብዚ እቲ ናይ ሳምቡእ ቲቪ ቀደም ሓሚምዎ ነይሩ ክኸውን ይኽእል እዩ። እቲ ናይ ዓፅሚ ቲቪ ከዓ ድሒሩ ዝመፀ ክኸውን ይኽእል እዩ። ናይ ዓመታት፣ ነዊሕ ዓመታት ፍልልይ ኣብ መንጎ ክህልዎ ይኽእል እዩ። ሕጂ እቲ ኣደናጋሪ ዝገብሮ ማለት እዩ። ካልኣይ፣ ዋላ እቲ ናይ ሳምቡእ ቲቪ ብሳምቡእ ዝኣተወ ቲቪ ኮይኑ ከብቅዕ ከይተረኣየ ብናይ ዓፅሚ ቲቪ እውን ክመፅእ ይኽእል እዩ። ሕጂ ሓደ ካብቶም ረኽስታት ናይ ዓፅሚ ንብሎ ዘለና ወይ ረኽሲ ዓፅሚ ንብሎ ዘለና ካብኡ እዩ እቲ ናይ ቲቪ ናይ ዓፅሚ። ሕጂ እቲ ፍልይነቱ ኣብቲ ነፀርታ ተመሳሳሊ ይገብሮ። ኣብቲ ፍልይነቱ ኣብቲ ፈዋውሳ እዩ ዝኸውን ዘሎ። ሕጂ እቲ ፈዋውሳ ናይ ቲቪ ናይ ዓፅሚ ካብ 9 ወርሒ ክሳብ ዓመት ክወስድ ይኽእል እዩ ግዜ። እሱ እዩ ሕጂ እቲ ፍሉይ ዝገብሮ ማለት እዩ። እምበር እቲ ምልክታት ይኹን ኩሉ ተመሳሳሊ እዩ። ተመሳሳሊ እዩ። ንሕቆ ቃንዛ ኣለኒ ቀጻሊ፣ ደው ክብል ከለኹ ሕመኒ ክብል ጸኒሑ እቲ ካልኣይ ደዋሊ። እዎ፣ ሕጂ እቲ ናይ ቃንዛ ናይ ሕቆ፣ ረኽሲ ናይ ዓፅሚ ክኸውን ይኽእል እዩ። ግን ኣብ መደምደምታ ክንበጽሕ ኣይንኽእል ኢና። በዚ ሕቶ ሓቲትዎ ዝጸንሐ ካልእ ሕማም እውን ካልእ መዓት ሕማማት እውን ኣሎ። ቃንዛ ናይ ረኽሲ፣ ናይ ዓንዲ ሕቆ ከምጽእ ዝኽእል፣ ናይ ዲስክ ጸገማት ናይ ዓንዲ ሕቆ ክኸውን ይኽእል፣ ረኽሲ ክኸውን ይኽእል፣ ካልእ ውሽጣዊ ሕማማት ናይ ኩሊት ጸጸር ክኸውን ይኽእል። ብዙሕ ሕማማት ስለ ዝኾነ ሕጂ ማሲ ብዙሕ ናይ ነጸርታ መንገዲ ይደሊ። እቲ ጠንቂ ናይ ዓንዲ ሕቆ ሲ ምምርማር ጥራይ እያ። እዎ፣ እዎ፣ ምርመራ ኩለን ኣሎ። ምርመራታት ጌርካ እዎ፣ ሽዑ ኢኻ ጭቡጥ ሕቆኻ ዲኻ ሓሚምካ ዘለኻ ወይስ ጸጸር ኩሊት ዲኹም ትገብረካ ዘሎ? እዎ። ንምንታይ ብጎነይ እውን ንብል ጸኒሑ እንድዩ። ስለዚ፣ ሕጂ፣ እዎ። ጽቡቕ። እዎ። ምክትታል ተድልያ ማለት እዩ። እዎ። ሓራይ፣ ዶክተር፣ ብግቡእ እንተዘይተፈዊሱ እዚ ሕማም እንታይ እዩ ዝገብር? ኦኬ፣ ብግቡእ እንተዘይተፈዊሱ እቲ ሳዕቤን ከቢድ እዩ። ሕጂ ክሳብ ህይወት ምስኣን ከብጽሕ ይኽእል እዩ። ብፍላይ ኣብ ህፃናት ማለት እዩ። እቲ ረኽሲ ኣብ ዝተወሰነ ክፋል ኣካላት ጸኒሑ ኣብ እግሪ ንበሎ ብኢድ ዳሕራይ ብተመሊሱ ብደም ናብ ሙሉእ ኣካላት ክዝርጋሕ ይኽእል እዩ። ሰፕሲስ ንብሎ ወይ ከዓ ሓፈሻዊ ረኽሲ ናይ ሙሉእ ኣካላት ማለት እዩ። ድሒሩ ናብ ሞት ከብፅሕ ይኽእል እዩ። እዚ ሕጂ እቲ ሓደ ካብ ሳዕቤናት ማለት እዩ። ድሕሪኡ ሕዱር ዝኾነ ስንክልና፣ እዚ ካብቲ ከበድቲ ሳዕቤናት ናይቲ ሕማም እዩ። እንታይ እቲ ዓፅሚ ረኺሱ ንነዊሕ ግዜ ረኽሲ ምስ ከደ ዕንወት ከስዕብ እዩ። ኣብቲ ዕንወት ኣብቲ ቃውማ ፀገም ከምፅእ እዩ። እቲ ቃውማ እንድሕር ብግቡእ ኣቃውማ ዘይብሉ እቲ ዓፅሚ ከዓ እቲ ግቡእ ዝኾነ ስራሕ ናቱ እቲ ሎኮሜሽን ወይ ከዓ እቲ ናይ ምንቅስቃስ ንብሎ ብዓፅሚ ዝግበር ኣገልግሎት እሱ ኣይክህሉን እዩ። ሽዑ ስንክልና ክመፅእ እዩ ማለት እዩ። ሕጂ ስንክልና ናይ ዝተፈላለየ ክፋል ኣካላት ክኸውን እዩ። ከቢድ ስንክልና እዩ እቲ ስንክልና። ዳሕራይ ኣብ ከምኡ ዓይነት ደረጃ ምስ በፅሐ ተመሊስካ ንድሕሪት ክትዕርዮ እውን ኣብ ክፍወሰሉ ዘይክእል ደረጃ ክበፅሕ ይኽእል እዩ። ዋላ እንተፈተንካ እውን ኣዝዩ ኣሸጋሪ ይኸውን ማለት እዩ። ንኣብነት ሓደ ካብኡ ሕጂ መንደዓት፣ ሕጂ ዋላ ኣብዚ ናይ ቲቢ ዓንተ ወይ ሓቲትዎ ፀኒሑ መንደዓት ንሪኦ ኢና። ብፍላይ ኣብዚ ናይ ቀደም ግዜ ቅድሚ እዚ ፍወሳ ናይ ቲቢ ኣብ ሙሉእ ሃገር ምዝርግሑ መንደዓት ከቢድ ስንክልና እዩ። ካልእ ምሕፃር ናይ መሓውር፣ መሓውር ክሓፅር ይኽእል። ስለዚ ኣብቲ ካይዳ ስንክልና እዩ ዝርእሱ። እቲ ሰብሲ ንቡር ዝኾነ ኣቃውማ ናቱ የጥፍእ፣ ንቡር ዝኾነ ስርሑ እውን ክሰርሕ ኣይክእልን ማለት እዩ። እዋ። ካብ ስንክልና ጥራሕ ዘይኮነ እውን ከቢድ ዝኾነ ናይ ቁጠባ ናይ ግዜ ክሳራ እውን ኣሎ። ኦኬ። ንኣብነት ሕጂ እዛ ኣደ ቆልዓ ክትብለ ዝፀንሐት 8 ወርሒ ሙሉእ፣ 2 ወርሒ ብሕክምና ደቂሰ ኢላ፣ 8 ወርሒ ከዓ ተመላሊሰ፣ 10 ወርሒ ኮይኑ ኣሎ ማለት እዩ። ሕጂ 10 ወርሒ ብሕክምና ዘሎ ናይ ግዜ፣ ናይ ቁጠባን ናይ ግዜን ክሳራ እውን ቀሊል ኣይኮነን። ኣብ ሓደ ስድራ ወይ ኣብ ሕብረተሰብ ወይ ኣብ ሃገር ዝፈጥሮ ፅልዋ ማለት እዩ። ንርእሱ እቲ ንግዳማዊ ክፋል ዝኸይድ ዝበልናዮ እቲ ቁስሊ ምስ ግዜ ነዊሕ ዓመታት ወይ ከዓ ነዊሕ ኣዋርሕ ተገይሩ ናብ መንሽሮ ክምዕብል ይኽእል እዩ። ከም ተወሳኺ እውን ብቐሊሉ ዓፅሚ ይስበር ኢልናዮ ነርና ኣብቲ መግለፂ ዓንተ ወይ ተደጋጋሚ ግዜ መስበርቲ ይመፅእ። ሕጂ ተደጋጋሚ ግዜ እቲ ፓቶሎጂክ ፍራክቸር ንብሎ ማለት እዩ፣ ኣብ ሕክምና ኣድሚሽን ወይ ከዓ ምድቃስ ይመፅእ ማለት እዩ። እቲ ዝተሰብረ እውን ቀልጢፉ ኣይፅግን እዩ። ሕጂ ሓደ ጥዑይ ዓፅሚ ኣብ ውሽጢ ሓፂር ግዜ ናይ ሰሙናት ወይ ኣዋርሕ ክፅግን ዝግብኦ፣ እዚ ግን ነዊሕ ግዜ ወስድ ንሓንሳብ ተተሰይሩ እቲ ዓፅሚ። ሕጂ ሳዕቤናቱስ ከቢድ እዩ ብግቡእ ተዘይተፈዊሱ ማለት እዩ። ልክዕ ከምዛ ጠቒስካያ እንደለኻ ማለት እዩ። ኣብዛ ስላይድ ንሪአን ዘለና ረኽሲ ዓፅሚ ብግቡእ እንተዘይተፈዊሱ ንምድጋም ዝኣክል ሓደ ሞት የስዕብ፣ ካልእ ስንክልና ናይ የጋጥም፣ ናይ መንደዓት፣ ምሕፃር መሓውር፣ መልመስቲ፣ ዘይንቡር ኣቃውማ መሓውር፣ ሕማም መንሽሮ፣ ተደጋጋሚ መስበርቲ ናይ ኣዕፅምቲ የጋጥም፣ ኣብኡ ከዓ ምድንጓይ የጋጥም ኣብ ፅገና ዝተሰብረ ዓፅሚ። ናይ ግዜን ቁጠባን ክሳራ ድማ ኣለዎ። ስለዚ ተዘይተፈዊሱ ኣዝዩ ሓደገኛ ምዃኑ እዩ። ኣብ መወዳእታ ብምንታይ ኢና ንከናኸሎ? ሓደ ሰብ ብረኽሲ ናይ ዓፅሚ ንኸይጥቃዕ፣ ብሕማም ረኽሲ ናይ ዓፅሚ ንኸይጥቃዕ ብምንታይ እዩ ክከላኸሎ ዘለዎ? ኦኬ፣ ሕጂ ኣብቲ እታ ምክልኻል ዝያዳ ኣብ ምንታይ ዘድሃበት እያ? ኣብ ቅፅበታዊ ዝኾነ ፍወሳ፣ ቀልጢፍካ ሓገዝ ናይ ሕክምና ምሕታት፣ እሳ እታ ቀንዲ ሕመረት ናይቲ ምክልኻል። ሕጂ እቲ ሕማም ንኸየጋጥም ክትከላኸሎ ትኽእል እንዲኻ፣ ግን ብደረጃ ውልቀ ሰብ ክትሪኦ ከለኻ መብዛሕትኡ ግዜ እቲ ምክልኻል ኣበይ እያ እታ ቀንዲ ሕመረታ? ምስ ሓመምካ ወይ እቲ ሕማም ምስ ተረኣየካ ቅልጡፍ ፍወሳ ምውሳድ እያ። ሕጂ ኣብቲ ሓደ ካብቲ ናይ ምክልኻል ግቡእ ፍወሳ መስበርቲ ዓፅሚ። ዓፅሚ ተሰይሩ ከሎ ኣብ ሰዓቱን ኣብ ግዜኡን ኣብ ሕክምና ከይድካ እንድሕር ዘይተፀጊኑ ወይ ኣብ ንቡር ቦትኡ ዘይተመሊሱ፣ እዚ ሕጂ ናብ ረኽሲ ናይ ዓፅሚ ክምዕብል ይኽእል እዩ። ካብቲ መስበርቲ ሓሊፉስ ናብ ረኽሲ። ብፍላይ እቲ ዓፅሚ መስበርቲ ንደገ ገፁ ዝወፀ ወይ ከዓ ቁስሊ ከፊቱ ዝወፀ ተኮይኑ ምስ ሓመድ፣ ምስ ማይ፣ ምስ ኣየር፣ ምስ ንፋስ ተራኺቡ ኣሎ። ሕጂ ኣብ ግቡእ ሰዓቱን ብቕልጡፍ ፅሬት ናይቲ ዝተተንከፈ ክፋል ኣካላት ማሲ ብግቡእ እንድሕር እቲ ዘሎ ግዳማዊ ነገራት ካብኡ ተኣልዩ ተሓፂቡ ብግቡእ ድረስ ኮይኑ ወይ ተዘይተሓኪሙ ነቲ ረኽስስ ነቃልዖ ኣለና ማለት እዩ። ሕጂ እቲ መስበርቲ ብቕልጡፍ ክፅገን ኣለዎ። ነቲ ዝጀመርካዮ ሕክምና ከዓ እወ። ቀጻሊ ምክትታል። እወ፣ ብቕልጡፍ ሲ ናብ ሕክምና ቀልጢፍካ ምምጻእ እሳ እያ እታ ቀንዲ እታ ናይ ምክልኻል ክንብላ ንኽእል። ጽቡቕ። ብግቡእ ምክትታል ማለት እዩ። እወ። ኣራይ ዶክተር፣ ኣብ መወዳእታ መዛዘሚ መዕጸዊ ክትገብር። ኦኬ፣ እወ። ሕጂ ረኽሲ ዓጽሚ ከም ኣርእስቲ ወይ ከም ሕማም፣ ብዙሕ ኣፍልጦ ብዛዕባኡ የለን ዝብል ገምጋም እዩ ዘለና። እቲ ሕማም ኣሎ። ብፍላይ ኣብ ናህና OPD ብብዝሒ ይረአ እቲ ሕማም ኣሎ። እቲ ኣፍልጦ ናይቲ ሕብረተሰብ ኣብቲ ሕማም ግን ኣዝዩ ዝድርት እዩ ዘሎ። ሕጂ፣ እቲ ኣፍልጦ ብዘይምህላው ዝተበገሰ እውን ኣብቲ ቀልጢፍካ ሕክምና መጺኻ ሓገዝ ናይ ምሕታት ናይ ምድንጓያት ነገር ይረአ ማለት እዩ፣ ብፍላይ ኣብ ህፃናት። እሱ ዘሰዓቦ ከዓ እዚ ኩሉ ሳዕቤናት ክንብሎ ዝፀናሕና ይመጽእ ማለት እዩ። ሕጂ መጀመርታ እቲ ኣዌርነስ ወይ ከዓ እቲ ኣፍልጦ እንድዩ ሕጂ እቲ ኣድላይ። ዝኾነ ዘይኩን ንቡር ነገር ኣብ ክፍለ ኣካላትና ተርኢና ከምዚ ንገልጾ ዝፀናሕና ብቕልጡፍ ዝኾነ ኣብቲ ዝቐለለ ደረጅኡ ከሎ ሓገዝ ናይ ሕክምና ክንሓትት ከም ዘለና እዚኣ እታ ቀንዲ፣ ከመሓላልፋ ዝደሊ መልእኽቲ፣ ብፍላይ ኣብ ህፃናት። እንታይ ኣብ ናይ ምጉባዝ ደረጃ ዘሎ ዓፅምቲ ብረኽሲ ናይ ዓፅሚ እንድሕር ተጠቒዑ ከምፅኦ ዝኽእል ሳዕቤን ካብ ናይ እኹል ሰብ ኣዝዩ ዝኸፍአ እዩ። ኣብቲ፣ ኣብ ምዕባይ መስርሕ ስለ ዝርከብ እቲ ዕፅምቲ ናይ ወይ እቲ መሓውር ናይቶም ህፃናት ስንክልና ኣጋጥሞ ማለት እዩ። ንስንክልና ሕጂ እቲ ዝያዳ ዝኸፍአ ስንክልና ማለት እዩ። እቲ ሰናኽላ እውን ዝኸፍአ ስንክልና ይኹን ካብ ናይ ዓቢ ማለት እዩ። እወ። ሕጂ ስለዚ እሱ ተቐላጢፍካ ሕክምና ምምፃእ እወ። ግዜ ምውሳድ፣ እንተሃልዩ እቲ ሕማም ናብ ስንክልና ከብፅሕ ይኽእል፣ ብፍላይ ኣብ ንኣሽቱ። ኣብ ንኣሽቱ ብፍላይ። ኣብ ዓበይቲ እውን ተቐላጢፍካ ሕክምና ተመፂኻ ክፍወስ ዝኽእል ሕማም እዩ። ሕማም እዩ። ጽቡቕ ነገሩ ክፍወስ ዝኽእል ሕማም እዩ። ጽቡቕ። ኣዚና ነመስግነካ ዶክተር ምሕረተኣብ የማነ ካብ ሆስፒታል ሓሊበት። ኣብ ዝቕጽል ብኻልእ ዛዕባ ክንራኸብ ተስፋ ንገብር። የቐንየልና። የቐንየለይ። ዝኸበርኩም ተኸታተልቲ መደብና፣ ንሎሚ ኣዳሊናዮ ዝነበርና መደብ ዶክተራት ኣብ ስቱድዮ ኣብዚ ንዛዝም ኣለና። ዝመጽእ ዘሎ ሰሙን ብኻልእ ዛዕባ ክንራኸብ ተስፋ ገብር። ክሳብ ሽዑ ሰሰናይ ንኹልና።